ገለመለ ኢላ ቀሊል ያኒ ኣብ ማድሽቶ በስመራ ኣይኮኑ። طيب حبايب። ኺላፍ ከማን ሳይንፈልጥና ነርና። طيب ሰላም ሓንሳብ እሞ እንሻላ ሕጂ እታ ፕሮግራም ሕጂ እያ ጀሚርና ዘለና ማለት እዩ። ንኩላትኩም ሰላም ዓለይኩም ወረሕመቱላህ ወበረካቱ ንብል። ሕጂ ኣንተ ወይ እንታይ ኢልካ ነርካ? ሓደ ካብቲ ረሱል ሰለላሁ ዐለይሂ ወሰለም ሲ ብዛዕባ ጎረቤት ዝበልዎ ማለት እዩ። ዓብዪ ነገር እዮም ተዛሪቦም ሓቀይ። ልክዕ ኣብዚ ሕጂ ዘሎ ሕጂ ኣብታ ናይ ጉርብትና እንድያ ከም ዝበልካዮ ማለት እዩ። ከኣኑ ቤት መስኩን ኢልካ ሓቀይ እቲ ጎረቤትካ ስኒ ኣሎን የለን ከማን ኣይትፈልጦን ኢኻ ሓቀይ። ስለዚ ሕጂ ብጣዕሚ ከም ሕብረተሰብ ክኸውን ይኽእል ምናልባት ኣብ ሃገርና ፍልይ ዝበለ ሓንቲ ሓዲርኩም ገለ እናበልካ ኳሕኳሕ እናበልካ ትራኸብ ኢኻ ብሰራሓ ማለት እዩ። እዚ ኣብ ሃገርና ፅቡቅ ተኣሽሙ እዩ እቲ ሕብረተሰብ ማለት እዩ። ኣሎን የለን ከማን ትፈልጥ ኢኻ። እዚ ሰብዚ ኣሎ ድዩ የለን ድዩ? ዋላ ኣብዚ መሳጊድ ሕጂ ክትሰግድ ከለኻ ሞይቱ እከለ ክብሉኻ ከለዉ ትፈልጥ ማለት እዩ። ኣብኻ ትፈልጥ እኮ ብሓንሳብ ሰጊድካ እከለ እዚ ሞይቱ ኣሎ መዓልቲ ትቐብር ትኸይድ ማለት እዩ። ሕጂ ከምዚ እቲ ሕብረተሰብ ማለት እዩ። ሕጂ እቲ ንሕና ዘለናዮ ግን ብጣዕሚ ከቢድ እዩ። ጎረቤትካ ኣይትፈልጦን ኢኻ። ንሳቶም ኣስለን ብፍላይ እዚ ጸዓዱ ገለ ህይወቶም ናይ በይናዊ ህይወት እዮም ዝነብሩ። ናይ ውልቃዊ ህይወት እዮም ዝነብሩ እቲ ዓለም ናቶም። ከምዚ ኢዝዓጅ ከማን ኣይደልዩን እዮም ኖ። ረብሻ ይደልዩ ገለ ይደልዩ ወፂኡ ኢሉ ኣትዩ ከልቢ ምስ ከልቢ ክዛረብ ይሕሾ ካብ ምስ ሰብ ማለት እዩ። እዚኣ ግን ኣነ ዓባይ እያ ትገርመኒ። እስኪ ንገሩና ምስ እንስሳ ድዩ ዝሕሾስ ዋላ ምስ ሰብ እዩ? ዕስማ ሰላም ቀጽላ። ወላሂ ምስ ሰብ ሳልም እያ ትብል ዘላ እንተ ጽቡቕ ኣይጸሓፍኳን እያ መስለኒ ማለት እዩ። ኦኬ ሳልም ኦኬ ትፈደል። ኣያ ወላሂ እንታይ እሞ ክንብል ኢና እቲ ባህሪ ናይቶም ዓዲ ግን ተቐሪብካዮ ከምዚ ታሽሙ እዮም የትፋጅኡ ከማን ከምዚ ብኻልእ ስእሊ ገለ ሒዞም መፀንሑ መስለኒ ነቲ ሰብ በር እንተቐሪብካዮም ደኣ ጥዑማት እዮም ግን ምን ኣወል ሙብተዒዲን እዮም። ከምዚ ቅርብኻ ኣይደልዩን እዮም ካብ መጀመርቱ እንተቐሪብካዮ ግን ታሽሙ ትኸውን ማለት እዩ። ግን ድዓኻ ማድረኻ ብዙሕ ክሱስያ ኻ ስለ ዝደልዩ ኻ ክኸውን ካብ ሰብ ዝህድሞም። ያ ያ ክኸውን ንኽእል ሓቅኻ። ዑስማን ክንታይ ኣለካ? ጌጋ ተንብቦ ኣለኻ መስለኒ። ዑመር እዩ ዝበሃል ናቶም ስራሕ። ዑመር ድዩ ዘሎ? ኦኬ ተቆሪጹ እንድዩ ዘሎ። ኣይጸገብካን ኣላ ደቂ። ላላ ካብተን ፊደላት ክልተ ሰለስተ እየን መፅየን ዘለዋ። ኣርሃ እንታይ ኢላ ዑስማን። السلام عليكم ورحمة الله. ዑመር كيف أخبارك؟ ሶሪ ዑስማን ስለ ዝበልናካ ኩሎም ሓደ እዮም ደሓን። لا لا أبشر أبشر ኩሉ ሓደ ዑስማን ዑመር። ኣነስ ኣብ ሱዳን እየ ዓብየ፣ ኣብ ሱዳን እየ ተወሊደ። ኣብ ሱዳን ስስ ንግሆ ወጋሕ ትብል እንከላ ኩሉ ሰብ ጎረቤትስ ሰባሕ ኣልኸይር ሰባሕ ኑር ዝበሃሉ ብጣዕሚ ደስ እዩ ዝብል። ግን ኣብዚ ዓዲ ዘለኹ ኣነን ሰበይተይን ምስ ስድራና ዘለና ኣብ ዓድና ንቕመጥ ማለት እዩ። ድምፂ ዝበሃል ኣይትሰምዕን ኢኻ ዝዓርከይ። ዋላ እንድሕሪ መፂኻ በቃ ከመይ ሓዲርኩም ኢኹም እንድሕር ኢልካ ፅቡቅ እዮም ዝብሉ። ምክንያቱ ዳጓሎም ካብ ክርስትያን ኣብ ሃይማኖት ስለ ዘተኹ በቃ ዝፀልኡኒ እዮም መይቶም። ዋላ ተሓቲትካ ኣይምልሱን እዮም በቃ ብሓፂሩ እዮም ዝብሎ። ስለዚስ በታ ንሕና ዝዓበናዮ ኣተዓባብያስ ክትመዝኖስ ኣይትኽእልን ኢኻ። ዋላ ተቓጣሽሙና ኣይመፁን እዮም ማለት እዩ ብሓፂሩ። ህይወት ዝበሃል የብሎምን። ነፍሰይ ነፍሰይ ጥራይ እዮም ዝብሉ። ስለዚ ዓጂብ እዩ። ኣብ ኤውሮጳ ዘሎ ሰብ ኣብ ኣፍሪቃ ዘሎ ሰብ ከተወዳድሮስ ኣይትኽእልን ኢኻ ጠቕሊሉ። ምክንያቱስ ኣብዚ ዘለዉ ሰብ ህይወት ዝበሃል የብሎም፣ የለን፣ ህይወት ዝበሃል የለን። ነፍሰይ ጥራይ። እቲ ጉርብትና ዝበሃል ኣይትርእዮን ኢኻ ጨሪሽካ። የለን የለን፣ እንሳንያ ዝበሃል የለን። ይዘርብሉ እዮም እንሳንያ ከም ዘሎ ግን የለን። ትሪኦም ከለኻስ የለን። ኣብ ባይታ የለን ማለት እዩ። ያ ያ። ብጣዕሚ ይገርም እዩ። ኣብዛስ ቆልዓስ ይርብሽ ኣሎ፣ ከይርብሽ ክፀወብሎ። እወ ግደፎ ደሓን ይረብሽ። ሓደ ካባና እዩ ከማን። ግዜኡ ናይ ረብሻ ግዜ እዩ ሎሚ ናቱ። ጥዑም እዩ፣ ረብሻ ኣይኮነን። ወዓለይኩም ሰላም ወረሕመቱላህ። ወዓለይኩም ሰላም። ያኸ ንሕና ሕጂ ንሕና በቲ ዛዕባ ናይ ተዓብያስ ሓደ ሰብ ኣብቲ ገዛ እቲ እሱ እንከሎ በረበረ እንከሎ ካብ ዓራት ብዛዕባ ጎረቤት እዩ ዝሓትት፣ ክርስትያን ይኹን ወይ ኣስላማይ ይኹን ብዘየገድስ። እወ። ኣብዚ ግን የለን። ወላ ነንሕደም እኳ ሰላም ይበሃሉ፣ ነንሕደም ከመይ ሓዲርካስ ኣይትሰምዓን ኢኻ። ብሓቂ ከልቢ ሒዙ ንጎ ተሲኡ ከልቢ ሒዙ ኮሰስ እንዳበለ ኢኻ ትርእዮ። እወ። ወላ እንድሕርስ ከመይ ሓዲርካ እንድሕር ኢልካ ጽውግ ኢሉ ዝጥምተካ ማለት እዩ። ስብሓንላህ፣ እዋ፣ ይገርም እዩ። ኣብ ከምዚ በጺሑ ማለት እዩ። ሕጂ ነዚ ረሱል ሰለላሁ ዐለይሂ ወሰለም ሲ እንታይ ኢሎምና? ክሳብ ጅብሪል ሲ፣ ጅብሪል መጺኡስ ክወርሰካ እዩ፣ እዚ ጎረቤትካ ስኒ ምስቶም ፋሚሊ ናቱ ማለት እዩ፣ ምስቶም ቤተሰብ፣ ከም ወዲ፣ ከም ሰበይቲ፣ ከም ስድራ ቤት ዝወርሱ ምሽ ኣለዉ ውርሻ፣ ሓደ ካብኣቶም ክኸውን እዩ ማለት እኮ እዩ። ሓደ ካብኣቶም ኮይኑ ስኒ ከም ዝወርስ ክገብሮ ክኸውን እዩ። ስለዚ ስኒ ካብቲ ምሒር ኩሉ ግዜ እንዳመጸ፣ ሓደራ፣ ሓደራ ናይ ጎረቤትካ፣ ሓደራ ናይ ጎረቤት ዝብለኒ ዝነበረ ጅብሪል ሲ፣ መጺኡስ ክወርስ እዩ ክብለኒ ጥራሕ ይጽበይ ነይረ። ክሳብ ከምኡ ዝብለኒ ስኒ ይኸውን እዩ ይብል ነይረ ኢሎም። እዚ ከኣኒ ማዕረ ክንደይ ከቢድ ምዃኑ፣ ማዕረ ክንደይ ጎረቤትካ ክትሪኦ ከም ዘለካ፣ ጠምዩ ድዩ፣ ሓሚሙ ድዩ፣ በቃ እንድሕር ርኢኹሞ እኮ ጎረቤትካ እዩ ዘሎ፣ ካልእ ሰብ እኮ የለን። ሕጂ ሓውኻ እኮ ኣብ ካልእ ቦታ ህሉ ነው፣ ሕሰብዎ። ሕጂ ንኣብነት ሓውኻ ኣሎ እኮ ኣብ ካልእ ቦታ፣ ኣብ ርሑቕ ቦታ ኣሎ ንበል። ሕጂ ሓውኻ ኣብታ ስኻ ሽግርካ ግን ንመን ኢኻ ትጽውዖ? ነቲ ጎረቤትካ እዩ። ገለ ነገር ኣቲካ፣ ወላ ሰራቒ ድዩ ኣቲካ፣ ወላ ገለ ነገር ዲኻ ኮንካ ስኒ ብቐረባ ከምዛ ዓንተወይ ዝበለና ሓውና፣ ንዕኡ ጸዊዓቶ ማለት እዩ። ምኽንያቱ ቀረባ ስለ ዝኾነ ንሱ ቴሌፎን ደዊልካ ካብ ካልእ ቦታ ሓውኻ ክሳብ ዝመጽእ ኣይጽበይን ኢኻ። ስለዚ ኣብዛ ግዜ እዚኣ እቲ ሓውኻ መን እዩ ማለት እዩ? እቲ ኣብ ጥቓኻ ዘሎ ጎረቤትካ እዩ። ስለዚ በዚ ነቢ መሓመድ ሰለላሁ ዐለይሂ ወሰለም እንታይ ኢሎም? ናይ ጎረቤት ሓደራ ጎረቤት ኢሎም፣ ሓደራ ጎረቤት። ስለዚ ጎረቤት ዝበሃል ከዓ ዝገርመኩም ብየማንካ ዘለውስ 40 ገዛውቲ። ዓጂባ እዩ ዝኾነኩም። ምሽ ሕጂ እኮ ሓንቲ ገዛ የላን፣ እታ ነጻላ መንደቕካ ዘሎ ከማን ተጣሚትካ ትኸየደሉ ግዜ እዩ መጺኡ ዘሎ። ሕጂ ኣየኖት እዮም እዚኦም? 40 ገዛ ንቕድሚት ንድሕሪት ብጎንኻ ብጸጋምካ ዘለዉ ስኒ 40 ገዛውቲ እዚኦም ጎረቤትካ እዮም ዝበሃሉ። እቲ ቀዳማይ እቲ ኣብ መበል 40 ዘሎንሲ ሓደ እዩ ማለት እዩ። ንዑ ከማን ክትሪኦ ኣለካ። እቶም ጎረባብትስ ሕጂ ማዕረ ክንደይ፣ እቲ ሕብረተሰብ ምዉቕ ዝኾነ ሕብረተሰብ፣ ተኣሳሰረ ዝኾነ ሕብረተሰብ እዩ ዝፍጠር ማለት እዩ። በታ ናይ ጉርብትና ጥራሕ ረኣይዋ። እዞም ጎረባብትኻ ዘለዉ 40 ንየማን ዘለዉ፣ 40 ንጸጋም ዘለዉ፣ ንቕድሚት ንድሕሪት 40 ሰባት፣ ከም ሓንቲ ከባብ እሞ ረኣይዋ፣ ሰርክል እሞ ውሰድዋ። እዛ ሰርክል እዚኣ ስኒ 40 ንየማን 40 ንጸጋም ዘለዋ እንድሕር ኮይና ስኒ፣ እስኻ ነዚ፣ ንሱ ኸኣ ንዓኻ ከምኡ እኳ እዩ። እቲ ሓደ ኸኣ ከምኡ ስኒ ኣብኡ ዝጠሚ ሰብ የለን፣ ዝጽገም ሰብ የለን፣ ሰብ ስኢነ ዝብል ሰብ የለን። ከምኡ ማለት እዩ። ስለዚ ጽቡቕ ዝኾነ ጉርብትና ክህልወካ ዝገርመኩም ከዓ ካብቲ ጉርብትና ንብሎ ዘለና ዝኾነ ይኹን ሃይማኖቱ ብዘይገድስ ማለት እዩ። ሃይማኖቱ ክርስትያን ክኸውን ይኽእል፣ እቲ ኸዓ እስላማይ እዩ፣ ካልእ ዓይነት ሃይማኖት ዘለዎ ክኸውን ይኽእል፣ ግን ጎረቤትካ እዩ። በቃ እታ መምዘኒ ዘላ ሕጂ ጎረቤትካ ስለ ዝኾነ ጥራሕ እዩ። ሃይማኖት ይኮነን መምዘኒ እዩ። ሓወይ፣ ኣዳምሶን፣ ሓታ ረሱል ሰለላሁ ዐለይሂ ወሰለም ምስ ተሓተቱ ካብቲ ሕቁቅ ኣጃርሲ እንታይ ኢሎም ጠቒሶም መሲልካ? حق المسلم ኢልካ على المسلم ستة። قيل ما هي يا رسول الله ኢሎም ሓቲቶሞ። إذا لقيته فسلم عليه وإذا دعاك فأجبه وإذا استنصحك فانصح له وإذا عطس فحمد الله فشمته وإذا مرض فعده وإذا مات فاتبعه ኢሎም። እዚ ሓደ ካብቲ ሓቅ ጃር ረሱል ሰለላሁ ዐለይሂ ወሰለም ምስ ተሓተቱ ዝጠቐሶም ሽዱሽተ ነገራት ማለት እዩ። ተረዲእካኒ? ሕጂ እንታይ ኢሉ ካልእ ኸዓ፣ كم من جار متعلق بجاره يوم القيامة يقول رب هذا أغلق بابه دوني فمنع معرفه። እዚ ብዙሕ ነገራት ብዛዕባ ናይ ጃር ሕጂ ኣብዚ ናይዚ ዓድና ምስቲ ናይ ዓድና ምስዚ ኣብዚ ዘሎ ከተረኣዮ እንከለኻ ወላሂ ልዓዚም ኣብዚ ሕጂ ህንተሽ ህንተሽ ክትብል ኣይኮነን ሪኢኻ፣ ሓሚሙ ሰብ ኣይኮነን ሞይቱ ኣይትረኽ ዳሃይ ዘይብሉ እንታይ ሽም ኢና ዘመን በፂሕና ዘለና። ነዚኦም ኣሕዋትና ምናልባት ሓሳቦም ክገልፁ ዝደልያ ኣሕዋትና ኣሓትና እንድሕር ሃልዮም ታሕቲ ስቐሎም። ኣነ እንሻኣላ ክወርደልካ እየ ታሕቲ። ሓሳቦም ሂቦም ክወርዱልካ ምእንቲ እንሻኣላ። ዋላ እዚአን ኣሕዋትና መፂኽን ሓሳብ ክንሃባ ናይ ሰባሕ ኣልኸይር ማለት እዩ። ሳምሶን ሓቢብስ ጀዛኩም ላሁ ኸይር። ሰባሕ ኣልኸይር መረተን ኡኽራ። ሰባሕ ኣኑር፣ ሰባሕ ኣልፉል። ሰባሕ ኣልዓደስ። ባረከላሁ ፊኩም። እዚኣ ካብ ኩሉ ነገር ወፃኢ ዝገርመኩም እዛ ሕጂ صباح النور ኣሕዋት፣ معليش والله ሰባሕ ኣኑር ዓብዱልዋሃብ፣ ትፈደል። ኣዳምሶን፣ ወላ ኣነ ኣብቲ ስብሓንላህ ከምዚ ክትዛርቦ ፅናሕኩም ገለገለ ኣሎ ከምዚ ምሻለካ ክትዕድሞም ትደሊ ወይ ሰላም ክትብሎም ወይ ገለ፣ ግን እቲ ክስታይ ምሻለካ ገፅ ይኸልኡኻ፣ ዋላ እቲ ገፆም ደስ ዘይብለካ። ሓንሳ ሓንሳ ዋላ ሃይ ኢልካዮም ገፆም ኣፎም ጥራይ ረምጢጦም ይሓልፉ። ሕጂ ኣብቲ ሕክም ናይዚ እንታይ ኮን ይኸውን? ገጾም ምስ ተጸወገ እዩ ማለት እዩ። እዎ፣ ስብሓንላህ፣ ያኒ ከምዚስ ክትብሎ ኣይትኽእልን ኢኻ ማለት ትደሊ። ወላ ሕጂ ንኣብነት ኣብ ረመዳን ገለ ክኸውን ከሎስ ከምዚ ኢና ወላ ገለ ክተርእዮም ወላ ብዛዕባ እስልምና ክትነግሮም ወይ ገለስ፣ ግን ከኣ ስብሓንላህ ደስ ደይብሉ ካብቲ ገጾም ወይ ገለስ ትፈርሆም ከማን። ሕጂ እዚስ ከመይ ኣብቲ ክስታይስ ዋላ ትም ተበልካስ ከመይ ፈሪህካ ትም ተበልካ ወይ ገለ ማለት ስም ትፈሪ ኣብዩኻ ወላ ዘረባ የብየካ ሓንሳ ሓንሳ። ወላ እኮ ሕጂ ሓሰብካያስ ወላ ምሻለካ ከምዚ ኣብ ገዛስ ከምዚ ትሓስብ ምሻለካ ከምዚ ክብሎም እየ እስከ ከምዚ ክዕድሞም ወይ ከርእዮም ወይ ክነግሮም ገለ ትብል፣ ኣብቲ ገጾም ምስ ረኣካስ ትደሃል ምሻለካ ዋላ እቲ ናትካ ንያ ይቕየር። ስብሓንላህ። ስብሓንላህ፣ ገጾም ብምርኣይዋ እሞ ሕጂ ከምኡ እኳ እዩ እቲ ሕብረተሰብ፣ እዚ ሕብረተሰብ ከምኡ ስለ ዝኾነ እኳ እዩ፣ ገርመካ እዩ። እቲ ናቶም ሰላም ዋላ ሂብካዮም ገሊኦም ኣነ ዋላ ሕጂ ከምዚ ሓውና ክብሎ ዝጸንሐ ስብሓንላህ ኣለዉ ብዙሓት፣ ዳርጋ ኣርባዕተ ደርቢ ድዩ ገለ እዩ እቲ ኣነ ዝቕመጦ ገዛ ፐላሶ። ግን ካብኦም ክልተ ድየ ገለ ጥራይ ዝፈልጥ፣ ቶታሊ ኣይንፋለጥን ኢና። ከም ገለ ኣብቲ ማዕጾ ክንኣቱ ከለና ወይ ገለ እንተተራኪብና ከምዛ ዝበልኩካ ዋላ እታ ሃይ ኢልካዮስ በቃ እታ ኣፉ ጥራይ ከምዚ ምሻለካ ክምስ ኢሉ ኣብኡ ከሎ ይቕይራ እታ ፍሽክታ። ሕጂ እዎ ነዞም ከምዚ ትም እንተበልካ እንታይ እዩ ማለት ሓንሳ ሓንሳ ከምዚ ሕጂ ዝበልዎስ የፍርሃካ እዩ። እቲ ሓዲስ ኣሎ ናይ ረሱል፣ እቲ ኣላህ ዝበሎ ዓዘ ወጀል እንዳፈለጥካ ንስኻ ትብሎም፣ ንስኻ እንታይ ግዲ ንስኻ ትብሎም፣ ሰላም ትብሎም፣ ንስኻ ናትካ ትገብር ማለት እዩ። ወላ ሓውኻ ኮይኑ ገለ ሕጂ ሓውኻ እውን ኮይኑ እኮ እንድሕር ደኣ ሰላም ኢልካዮ ዘይምልሱልካ ተባኢስካ እንድሕር ኮንካ፣ ንኣብነት ሕጂ ሰላም ኢልካዮ ይምልሰልካ ንሓውኻ፣ ትፈልጦም ሰባት ግን ስለ ተባኣስካ ዘይምልሱልካ እንተኮይኖም ንስኻ ናትካ ክትገብር፣ ንስኻ ሰላም በሎም፣ ንስኻ ናትካ ትገብር፣ ንሳቶም ከዓ በታ ረቢ ይሓቶም ማለት እዩ ፅባሕ ንግሆ። ሕጂ ስኒ እንታይ ኢና ንብል ዘለና? እቲ ሕብረተሰብ እዩ ሕጂ ኣብ መንጎናንሲ ኣብ መንጎ ኤርትራውያን ኣብ መንጎ እቶም ካልኦት ሕብረተሰብ ከመይ ይፍል? እሳቶም ሕጂ ኣጥፊኦሞ እኳ እዮም። ነዚ ቀደም ከምኡ እዮም ነይሮም እኮ፣ ከምዚ ናትና ክነብሩ ክእሉ እዮም። ቀደም ብሓደ ኮይኖም እዮም ዝነብሩ ነይሮም፣ ድኽነት ገለ ስለ ዝነበሮም። ሕጂ እቲ ሃብቲ ንባዕሉ ስኒ እቲ ሰብ እንታይ ገይርዎ ማለት እዩ? እቲ ሃብትስ እንተኣሽሙ እናገበሮ ከይዱ ካብቲ መንገዲ ኣውፅዎ ማለት እዩ። ብሰንኪ እቲ ሃብቲ ቀይርዎም ከምዚ ንውልቆም ጥራይ ከምዚ ምሻለካ በቃ ስብሓንላ ውሕዳ በቃ ይተልዩ ኮይኖም። ኣዋ ንውልቆም ጥራሕ ይነብሩ። ሓተትካዮ ከዓ ከልቢ ዶ ይደልዩ ወላ ሰብ ገለ ዝብልካዮ። ኣዋ። ትርእዮ ኢኻ ሕጂ ምስ ዓበዩ ገለስ ኣብዚ ናይ ክስታይ ተሪኢኻዮ ሰብ ይደልዩ፣ መራ እዮም ሰብ ይደልዩ። ኣብ ምስ ዓበዩ ምስ ኣረጉ። ኣረጉስ በቃ ከምዚ ምሻለካ በቃ መራ መራ እዮም ሰብ ዝደልዩ። ኣዋ እዚ ሕጂ ኣነ ታክሲ እንድየ ዝሰርሕ፣ ይርእዮም እየ ከምዚ ከበፃፅሕ ከለኹ ገለ ምስኦም ሓንሳ የብል እየ። ኣዋ። ትድውለሎም ምሽ መፅእ ኣለኹ ገለ ትብሎ። ኣዋ። ፀኒሑ ሳልስቲ ገለ እዩ ዝብለልካ፣ ደዊልካለይ ነርካ፣ ኣነ ክስቶ እየ ገለ ብለካ። እወ፣ ሕጂ ቴንክ ዩ ድሕሪ ክንደይ እዩ ዝብለልካ፣ ከምዚ ማለት ሰብ፣ ወይ ከዓ ሚስኮል ምሽ ፀኒሕ ሓንሳ ይቅበላን እዩ። ድሓር ድሕሪ ሰሙን ደዊሉስ ደዊልካለይ ነርካ ብለካ። ድሓር እዩ ዝርድኦ ማለት እዩ። እዎ፣ ማለት ሰብ ከም ዘይድውለሎም፣ ከም ዝተዋስብ ከም ዘይብሎም ሰብ ድሕሪ ሰሙን ሚስኮል ትፀንሓ፣ ዋ ሓንቲ ሚስኮል ሽዑ ይምልሰልካ። ስብሓንላህ። ቶታሊ ስብሓንላህ። ድሓር ከዓ በቃ እቶም ከምዚ ገንዘብ ዘለዎም ወይ ገለ ምናልባት ከምዚ ኣንነት ክሕዞም ይኽእል እዩ። ንኣሽቱ ከለዉ ምስ ዓበዩ ግን ማራ እዮም ሰብ ዝደልዩ በቃ። እዋ፣ እዋ። ሰብ ስለ ዘይብሎም እኳ እዮም። ሕጂ ርኢኹሞ እቲ ኣተዓባብያ እኳ እዩ ንባዕሉ እቲ፣ ሕጂ ንኣብነት ኣብ ኣባና ስኒ ኣተዓባብያና ከመይ እዩ? ኣቦታትና ኣዴታትና ሒዝና ተረዲእካ እንድሕር ዓብዮም ሲ ንስኻ ኢኻ ትሪኦም። ሓፍቲ ኣላቶ በዚ ሓዊ ኣሎ፣ ወላ ቆልዑ ተዘይብሎም ሲ ኣሕዋቶም፣ ሓፍቱ ኣላ በዚ ወይ ሓዊ ኣሎ፣ እንዳ ሓዊ ከይዱ እንዳ ሓፍቱ ከይዱ ኣብኡ ነብር ማለት እዩ። እንድሕር ዓብዩ እንድሕር ኣሪጉ ኣይድርበይን እዩ። ርኢኹም ትፈልጦ ሓደ ዓብዪ ተባሂሉ ዝተደርበየ ሰብ ዘይብሉ ክኸውን ይኽእል እዩ። ግን ወላ እውን ኣብ ሓንቲ ቦታ ነብር ተሎስ ኣለዉ ቤተሰብ ዝሕግዝዎ፣ ቤተሰብ መፂኦም ዝርእይዎ ገለስ ኣለዉ። ከምዚ ኣብ ሓደ ሆስፒታል ዓብዪ ናይ እንታይ ሽሙ እዞም ኦልድ ኤጅ ኦልድ ሆም ዝበሃል ምሻ ኣለካ ኣለዎም ገዛ ንበይኖም ዝገብርዎም ምክንኻናት ፍሉይ ምክንኻን ዝገብሩሎም ከምኡታት የለን ኣባና። ባዕልኻ ኢኻ ትሕመሎም። እዚ ከዓ እቲ ሓደ ካብቲ እስልምና እዩ። ምኽንያቱ ኣቦኻን ኣዴኻን ሲ ዓብዪ ነገር እዮም። ስእልካ ተድርብዮም ኣይኮንካን። ወላ ኣብቲ ዝዓበይሉ ግዜ ማለት እዩ። ንስኻስ ግቡእ ኣለካ ንዖም ክትሪኦም። ሶ ራእይዎ ሕጂ እቲ ናይ ሕብረተሰብ ሕጂ ኣብ ኣውሮፓ ዘሎ ኣብ ነብሱ ጥራሕ እዩ፣ በቃ ንነብሱ ጥራሕ እዩ ዝነብር ክትብሎ ትኽእል ማለት እዩ። ኦ ስብሓንላህ፣ እዚ ብፍላይ እዚ ከም ዝበልካ እዚ ናይ ዓበይቲ ኣለዉ ምሽ ከምዚ ኣለና ምሽ ሕጂ ብዙሕ ስደተኛታት ኣሎ ኣብዚ። ግን ዓበይቲ ስደተኛታት ዝመፁ ዳርጋ የለን፣ ብፍላይ ሙስሊም ዳርጋ የለን። ኣብ ከምዚ ናይ ዓበይቲ የለን። ይሓቱኻ እዮም ከማን፣ ስለምንታይ ኢኹም እቶም ክስታይ ኣለዉ ከም ዘለዉ ንፈልጥ ኢና ዓበይቲ ብሉኻ። ግን ኣብ ላይ ከምዚ እዚ ናይ ዓበይቲ ዕድሚኦም ምስ ኣረገ 70 ድዩ ገለ ምስ በፅሐስ ዝኸድዎ ኣለዎ ከምዚ ብፍላይ ነብሶም ክብሉ እንተደይክኢሎም። እቶም ክኣልዩ እንተደይክኢሎም ኣብኡ እዮም ዝወስድዎም እዚ ናይ ዓበይቲ። ኣብኡስ ዳርጋ የለን። ሓንቲ ሰበይቲ ነይራ፣ እታ ሽማስ እታ ሰበይቲ ካብ ሉብናን እያ ስብሓንላህ፣ በቱል እዩ ሽማ። ሕጂ ትኸይድ ምሽ ደቃ ደቂ ደቃ ገለስ ኣብኡ በቃ ምስኦም ስደይ ትዕልል ምስቶም ዓበይቲ እዚ ግዜ ትስእን ደቃን ደቂ ደቃን ገለ ኩሉ ግዜ ዳርጋ በይና ስደይ ትኸውን። ይመፅዋ ደቃ ደቂ ደቃ ገለ ትድውል ቴሌፎን ገለ እዚ እሶም ከዓ የብሎምን ከምዚ ከዓ ይደልዩ ስብሓንላህ ምሻለካ ከምዚ የስተንትኑ። ናይ ብሓቂ እዎ እቲ ምስ ዓበኻ እኳ እዩ፣ ምስ ዓበኻን ይፍለይ እንዲ። እዎ ደቆም ይደልዩ ገለ ደቆምስ። طيب ዓብዱልዋሃብ፣ ኢንሻላህ ንኻልኦት ከዓ ዕድል ክንህብ እሞ። Thank you. ኦኬ፣ ማዕለሽ እዎ። ሽክረን፣ ባረከላሁ ፊክ። የስ፣ ሓሳብ ተለኩም ዋን። እዋ ኣብቲ ናይ ጉርብትና ኢና ሕጂ ንዛረብ ዘለና። ጉርብትና እዚ ሕጂ ዘሎ ግዜን እቲ ኣብ ሃገርና ገዲፍናዮ ዝመፃና ጉርብትናን እንታይ እዩ ዲፈረንስ ዘለዎ? ምናልባት ኣብዚ ክትዛረቡ እንድሕር ደሊኹም ሰምዑኒ ኣለኹም። የስ ዋን። የስ ዘለኹም ክልቲኹም ኣብ ላዕሊ ዘለኹም። السلام عليكم. وعليكم السلام ورحمة الله وبركاته. ياسمين، كيف أخبارك؟ الله يسلمك. ወላሂ ብዙሕ ፍልልይ ኣለዎ። ኣብዚ ሕጂ ኣጋይሽ ኣለውኒ ገዛ እምበር ብዙሕ ፍልልይ ኣለዎ፣ ብዙሕ ፍልልይ። ለኣኑ ንሕና ማ ኩና ያዕኒ ናዕርፍ ከምዚ ሕጂ ኣብዚ ዝገብርዎ ዘለዉ ኣይንፈልጦን ኢና ነይርና። እዚ ሕጂ ዝግበር ዘሎ ኣብዚ ብጣዕሚ ኢሃና ቤዲናክ፣ ኢሃና ቤታሪኻክ፣ ኢሃና ቤኩሉ ሺ። ለኣኑ ብዙሕ ብዙሕ ኣለዎ ብዙሕ። ያ እዋ ብፍላይ ሕጂ ኣብቲ ጉርብትና ከመይ ትሪኦ? ጉርብትና ሲ ኣብ ሃገርና ዝነበረ ጉርብትና ምስ ሰብ ማለት እዩ። ጎረቤትካ ኣለዉ፣ ነፀላ መንደቕ ብየማን ብፀጋም ኣለዉ። ምስቲ ሕጂ ዘለኽዮ ማለት እዩ፣ ምስቲ ሕጂ ዘለኽዮ ናይ ጉርብትናስ ከመይ ሕጂ ተራጊትና እንዲና ንሓልፍ። ብቐደም ግን ከም ኣሕዋትና ኢና ንሪኦም። ኣብ ጎረቤትና ደሎ ሓውና እዩ። ኣነ ከነብሰይ ኣሕዋተይ እዮም ነይሮም ብጣዕሚ ብጣዕሚ ወላሂ። ንሕና ኸዓ ያኒ ወላ ኣብዲን ኣጃር ያኒ قبل الدار يعني جار جار، عشان كده نحن كنا يعني احترام كان عندنا كلنا يعني. وكي طلعوا شوفهم هسي. ስብሓንላ። ብዙሕ ፍልል ኣለዎ። ሕጂ ከመይ ጎረባብትኺ ትፋለጢ ዶ ንስኺ? ያ ኣነ ብዚ ምስ ጀርመናውያን እየ ዘለኹ። ግን ኣለዉ ዝፈልጦም፣ ግን ከም ናይ ቀደም ኣይኮኑን። ተቐይሮም ሕጂ። ተቐይሮም ተቐይሮም። ونحن كمان قلبنا قاعد يعني ከምዚ ምሻሎ ፅልኢ ትሕድር ከምቲ እሶም ኣብዚ ትሪኦም ኢኻ። ከምኦም ኮይና ማለት እዩ። ትፀልኦም። ኣነ ንባዕለይ ወላሂ ከም ናይ ቀደም ኣይኮንኩን። እዋ እዋ፣ ስብሓንላህ። እንሻላ ሕጂ ካብቲ ሎም መዓልቲ ወይ ከዓ እዚ ግዜ እዚ ንሪኦ ዘለና ኣብ ቀዛ ትፈልጥዎ ኢኹም እንታይ እስኪ ሃገርካ ስኒ ማዕረ ከመይ ሰብ ኩሉ ኣብ ልቡ ሃገሩ ኣብ ልቡ ስለ ዘሎ እዩ ኣብቲ ካልእ ቦታ ከይዱ ክነብር እየ ዘለኣለም ክነብር እየ ኢሉ ኣይሓስብን እዩ ኩሉ ሰብ። ኣብ ካልእ ቦታ ከይድካ ስኒ ዋላ ክትነብር ከለኻ ዋላ እንተጠዓመካ ኣብዚ እየ ኣነ በቃ እዚ እዩ ቦታይ እዚ እዩ ዝዓደይ ዘለኣለም ኣብዚ እየ ክነብር ኢልካ ስኒ ኣይትነብርን ኢኻ። ልብኻ ኩሉ ግዜ ጠልጠል ኢሉ ናብ ሃገርካ እዩ ዝነብር። እስኪ ማዕረ ክንደይ ምዃኑ ሕጂ ክንሪኦ ስኒ ሓንቲ ቪድዮ ኣላትኒ፣ ረኣይዋ እሞ እዚኣ ቪድዮ ኣላ ኣብዚኣ ሕጂ ክንሪኣ ኢና እሞ ክትሪእዋ ኢኹም። ጠይብ ይቕሬታ፣ ናይ ተኣሽሙ እንድያ ነይራ። ካልእ ግዜ ዋላ ከነቕርባ ኢና። ምክንያቱ እንታይ ርኤ ሰውት ዓፂዎ ኣሎ እቲ ናይ ድምፂ ናይ ሕቁቕ ገለ ስለ ዘሎ እቲ ናይ ሳውንድ ንምንታይ ማለት እዩ እዚ ኣብ በዓል ፍልስጤን ሲ ሕጂ መፂኦም ናይ በዓል ፍልስጤን ሕጂ መፂኦም ክኣትዉ እንከለዉ ኣብ ቀዛ ሕጂ ክኣትዉ እንከለዉ ስኒ ቤተሰብ ክልተ ኣሕዋት ነይሮም። እዞም ክልተ ኣሕዋት ሕጂ እንታይ እዮም ብጣዕሚ ዝገርም ናይዞም ክልተ ማለት ሲ ብጣዕሚ ብድምፂ ክትሰምዑ ከለኻ ክበኽዩ ከለዉ ክልተ ተውኣም እዮም ነይሮም። ማናቱ ተፈላለዮም ምስ ኣቦኦም ምስ ገለ መፂኦም ኣብኡ ክራኸቡ ከለዉ መዓኑ ሕጂ እቲ ቦታ ትሪእዎ ኢኹም ከመይ እዩ ጥዋዕዋዕ ኢሉ እዩ ዘሎ ዶ ክትነብረሉ ትኽእል ከማን ኣይኮነን። ብሕጂ ዝስራሕ ብሕጂ ዘብል እዩ። ከምዚ ኣሳስ ነገራት ከማን የብሉን። ግን ሃገሮም ስለ ዝኾነ ፍትወት ናይ ሃገር ስለ ዘለዎም ኣብ ሃገሮም ኣብቲ መሬቶም መፂኦም ተመሊሶም ማለት እዩ ካብቲ ከይዶሞ ዝነበሩ። ሕጂ ማዕረ ከመይ ትሕዝን ነገር ኣብዚ ለንቀነ ዝረኣናያ በቲ ሓደ ወገን ከዓ ብሓደ ብካልእ ገፅ ከዓ ደስ ትብል ከምዚ ኢሎም ብምርኻቦም ብሰላም ቁሩብ ሰላም ተገይሩ ስኒ ከምዚ ኢሎም ቤተሰብ ተራኺቦም ተሓቋቒፎም እቲ ህይወት ናቶም ንኽመርሑ ማለት እዩ ብድሕሪ ዘለዎም ህይወት ከምዚ ክትርኢ ከለኻ ከዓኒ ኣብ ሃገርካ ሰላም ትትምነይ ማለት እዩ። ሰላምን ርግኣትን ንህዝቢ ኤርትራ ንትምነየሉ በዚ ኤንወይ። ስለዚ ባረከላሁ ፊኩም። እዚኣ ፕሮግራም እዚኣ ሰባሕ ኣልኸይር እያ ትበሃል። ከመይ ሓዲርኩም ኢና ንብላ ብትግርኛ፣ ከመይ ሓዲርኩም እያ ማለት እዩ። ኩሉ ግዜ ቀዳም ቀዳም ሰዓት 10 ብናይ ኤርትራ ኣቆፃፅራ ኣብዚኣ መፂና ክሳብ ሕጂ ዘሎ ግዜ ዘሎ ነገራት ንዛረብ እጅትማዕየን ማለት እዩ። ሕጂ ናይ ጎረቤት ንብል ኣለና ምሽ፣ ጎረቤት ማዕረ ክንደይ ከመይ ከም ዘለዎም እኒኦ፣ ንሕና ከመይ ኣለና፣ እንታይ ዓይነት ናይ ጎረቤት ጉርብትና ኣብ እስልምና ኸ ከመይ እዩ፣ እዚ ከነረኣዮ ክኢልና ማለት እዩ። ሶ ብሕጂ ዘሎ ግዜ ጎረቤትካ ወላ እውን ንሱ እንታይ ሽሙ እንተ ደይበለ ንስኻ እቲ ኣኽላቅ ኣልእስላም እንድሕር ኣርኢኻዮ፣ ተረዲእኩም፣ እቲ ጉርብትና ንሱ ሰብ እዩ ክምለስ ይኽእል እዩ። ሓደ ዓብዪ ሰብኣይ ሓገዝ ዘይብሉ ሰብ ዘይብሉ እንድሕር መፂኻ ኳሕኳሕ ኣቢልካ እንታይ ትደሊ ኣለኻ? ኣነ ኣብ ቀረባ እየ ዘለኹ ምሳኻ፣ ዝኾነ ነገር እንድሕር ደሊኻ ሓገዝ ንዓይ መፂኻ ሕተተኒ፣ ኣነ ክረድኣካ እየ እንድሕር ኢልካዮ ስኒ ከመይ እዩ ዝሕጎስ? ሰብ እዩ ሕጉስ እዩ ዝብል። ስለዚ ሓደ ካብቲ ፕራክቲካል ሙስሊምን ክንከውን እቲ ብፍላይ ኣብዚ እጅትማዕየን ዘለና ምትእስሳር ክህልወና ይግባእ። ጎረቤትካ ድዩ ንሰብ ናይ ምኽባር ኩሉ ሰብ ክንከባበር ይግባእ ማለት እዩ። ምስ ካልኦት ይኹን ምስ ዝኾነ ሰብ ክትከባበር ኣለካ። ሃዳ ሚን እቲ ጀማል ልእስላም ክንርእዮ ግባኣና ማለት እዩ። ተረዲእኩም? እስልምና ቢዩቲፉል፣ እቲ ቢዩቲ ናቱ እቲ ጀማል ናቱ ድሕር ዘይረኣናዮ ንኻልእ ከመይ ገይሮም እዮም ክርእይዎ? ክርእይዎ ኣይክእሉን እዮም ከማን። ስለዚ እቲ ናትካ ጽቡቕ ጠባይ፣ እቲ ናይ እስልምና ዝሃበካ ጽቡቕ ናይ ጉርብትና ጠባይ ኣብ ፕራክቲስ እንድሕር ኣውዒልካዮ ዝርድኦ ሰብ ኣሎ። እምባ፣ ንምንታይ ከምዚ ትገብር ኣለኻ? ኣነ ወላሂ እስልምና ኣዚዝኒ፣ ምኽንያቱ ሓቂ ስለ ዘለኒ ክርእየካ፣ ጠሚኻ ዲኻ፣ ገለ ሽግር ወሪድካ ድዩ ክርእየካ ኣለኒ፣ በቲ ዓቕመይ ይሕግዘካ ክትብሎ ከለኻ ንሓደ ስኒ እንስሳ ኣይኮነን፣ ሰብ እዩ፣ ይሓስብ እዩ። ማዕረ ከመይ ንሱ መጺኡ ንዓይ ኩነታተይ ይሓትት፣ ኣነ ክንታ ኮይነ ኢሉስ ሓደ መዓልቲ ክምለስ ይኽእል ማለት እዩ። ስለዚ ንሕና ከምዚ ክንከውን ይግባእ እንዳበልኩ በዚ ናይ ሎማዓንቲ ክሰናበተኩም ማለት እዩ። ምኽንያቱ ሓፂር ፕሮግራም እዩ ዘለና። በዚ ክንሰናበት ማለት እዩ። ዝመፅእ ዘሎ ከዓ ክንራኸብ ኢና። ግን ድሕሪ ዒድ እንሻ ኣላህ፣ ድሕሪ ዒድ ዘሎ ግዜታት መዓልታዊ ሰባሕ ኣልኸይር ትበሃል ኣላትና ማለት እዩ። መዓልታዊ ሓደ ፍርቂ ሰዓት፣ 45 ደቂቕ ወይ ሰዓት ትኸውን ከምቲ ኩነታቱ። ኣብዚ ንሪኦ ነገራት ኣሎ። ንዑታት እንዳረኣና ኩነታትና፣ ሃገርና፣ ህዝብና፣ ኩሉ ማለት እዩ። ኣብቲ እጅትማዕየን ከመይ ከም ዘሎ፣ ኩነታትና ከመይ ከም ዘሎ ኣብዚ ሕጂ ሓደ ሰብ ካብ ኣስመራ መፂኡ ተዝነግረና ደስ ምበለና። ከመይ ርእይዎም፣ ከመይ ረኺብዎም ቤተሰቡ፣ ኣዕሩኽቱ ከመይ ርእይዎም ኢሉ ክነግረካ ከሎ፣ ልክዕ ከምዛ ከመይ ሓዲርኩም እንዳበልና ኳሕኳሕ ኣቢልካ ገዛ፣ ኣንቱም ከመይ ሓዲርኩም ሎም እንዳበልና ንዘራረበሉ ዝነበርና ከምኡ እዩ ማለት እዩ። እዚ መድረኽ እዚ ማለት እዩ። ሶ ሽኩረን እየ ዝብለኩም ንኩላትኩም። Thank you very much። ብጣዕሚ ይቐንየል። ክምለስ ካልእ ግዜ እውን ክንምለሰኩም እየ እንሻ ኣላህ። ዝመፅእ ዘሎ ሰሙን ቀዳም ማለት እዩ። ክሳብ ንራኸብ ግን ደሓን ኩኑ። በዚኣ ክንፈላለየ ማለት እዩ። ሽኩረን። Thank you very much። ንኩላትኩም ሰላም ለኩም። ሰላም ዓለይኩም ወረሕመቱላህ።